ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ልኡኽ ኤርትራ መበል 37 ዋዕላ ሕብረት ኣፍሪቃ ምስታፉ ተገሊጹ። ቀይሕ ባሕሪ ሆቲ መርከብ ብሪጣንያ ኣዕንዮም። ንክልላት ትግራይን ኣምሓራን ኣብ ዘሰሓቡ ከባቢታት ጎንፅታት የጋጥም ከም ዘሎ ተገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ንክልላት ትግራይን ኣምሓራን ኣብ ዘሰሓቡ ከባቢታት ወጥሪ የጋጥም ከም ዘሎ ተገሊጹ። ካብ ዝሓለፈ ሰሙን ጀሚሩ ኣብ ወረዳታት ራያ ዝተላዕለ ወጥሪ ከም ዝቐጸለን ኣብ ወረዳ ዛታ ተኹሲ ይስማዕ ከም ዘሎን ሰበስልጣን እቲ ከባቢ ንቢቢሲ ሓቢሮም። ኣብ ዝሓለፈ ሰሙን ቀደም ኣብ ከተማ ኮረም 1 ኪሎ ሜትር ርሒቑ ዕጡቓት ኣብ ሓንቲ መኪና ማሕበር ቀይሕ መስቀል ኢትዮጵያ መጥቃዕቲ ከም ዝፈጸሙ እቲ ማሕበር ንቢቢሲ ገሊጹ። ንክልላት ትግራይን ኣምሓራን ካብ ዘሰሓቡ ከባቢታት ራያ ሓደ ዝኾነ ዛታ ረቡዕ ከባቢ ንግሆ ሰዓት 4 ዳግማይ ተኹሲ ክስማዕ ከም ዝጀመረ ዋና ኣመሓዳሪ እቲ ወረዳ ኣቶ ካሳሁን መኮነን ሓቢሮም። እቶም ተኹሲ ዝኸፈቱ ዕጡቓት ኣብ ክልል ትግራይ ካብ እትርከብ ከተማ ማይጨው ዝመጹ ምዃኖም እውን ገሊጹ። ሓላፊ ቤት ጽሕፈት ሰላምን ጸጥታን ክልል ትግራይ ሌተናንት ጀነራል ፍስሃ ኪዳኑ ግን ካብ ትግራይ ተላዒሉ መጥቃዕቲ ዝፈጸመ ዕጡቕ ጉጅለ የለን ክብል ነቲ ክሲ ነጺግዎ። እቲ ሌተናንት ጀነራል ምልሻ ነበርቲ ህዝቢ ናብ መረበትና ንመለስ ክብል እዩ ዝሓትት ዘሎ። ካብዚ ሓሊፉ ብትዕግስቲ ክጽበ ዝጸንሐ ህዝቢ እዩ ክብል ንቢቢሲ ኣብሪሁ። ኣቶ ካሳሁን ብወገኑ እቶም ዕጡቓት ብረቡዕ ብሰለስተ ኣንፈት ኣትዮም ዝኸፈትዎ ተኹሲ ንኣስታት 1 ሰዓትን 20 ደቓይቕን ድሕሪ ምቕጻሉ ፖሊስ ፌደራል ኣብ መንጎ ብምእታው ደው ከም ዝበለ ተዛሪቡ። ሎም መዓልቲ እውን ድምፂ ተኹሲ ስናይፐር ሓሓሊፉ ይስማዕ ከም ዘሎ ወሲኹ ሓቢሩ። ይኹን እምበር ቢቢሲ ነዚ ሓበሬታ ካብ ናጻ ኣካል ከረጋግጾ ኣይከኣለን ዘሎ። ኣብ ሰሜን ኢትዮጵያ ክካየድ ዝጸንሐ ኲናት ስዒቡ ኣብተን ኣብ ትሕቲ ምምሕዳር ክልል ኣምሓራ ዝርከባ ወረዳታት ራያ ካብ ዝሓለፈ ሰሙን ጀሚሩ ኣብ ዝተፈላለየ እዋናትን ቦታታትን ተኹስን መጥቃዕትን ክፍጸም ከም ዝጸንሐ ቢቢሲ ዝረኸቦ ሓበሬታ የመልክት። ሰብ መዚ እቲ ከባቢ ከም ዝብልዎ ኣብተን ወረዳታት ካብ ዝሓለፈ ሰሙን ረቡዕ 6 ለካቲት 2016 ዓመተ ምህረት ግእዝ ጀሚሩ ተኹሲ ክስማዕ ምጽንሑ ተገሊጹ። ኣብቲ እዋን ብወረዳ ባላ ኣንፈት ተኹሲ ከም ዝተኸፍተ ዋና ኣመሓዳሪ እቲ ወረዳ ኣቶ ሃብቱ ስዩም ንቢቢሲ ገሊጹ። ንሱ ከም ዝበሎ ዘመናዊ ኣጽዋር፣ ዲሽቃ፣ ብሬን፣ ስናይፐር ዝዓጠቐ ካብ 400 ዘይውሕድ ሓይሊ ናብ ክልል ትግራይ ከም ዝኣተወ ኣቶ ሃብቱ ጠቒሱ። እቲ ሓላፊ ናይ መንነት ሕቶ ዝለዓዓለሉ ከባቢ እዩ። እቲ ሕቶ ብመሰረት ሕገ መንግስቲ ብሕጋዊ መንገዲ ክሳዕ ዝምለስ ክወጹልና ኢልና ኢና ንሓትት ዘለና። እቶም ምልሻ ኣብቲ ከባቢ ስለ ዝነበሩ ቦታ ሒዞም ነይሮም እዮም። መሊሶም ክመጹ እንከለዉ እቶም ምልሻ ከሕልፍዎም ስለ ዘይደልዩ ተኹሲ ተለዋዊጦም ክብል ነቲ ኣብታ መዓልቲ ዝተፈጥረ ኩነታት ኣብሪሁ። ንጽባሒቱ ሓሙስ ሓይልታት ምክልኻል ናብቲ ከባቢ ኣትዮም ነቲ ኩነታት ከም ዘረጋግእዎን ረቡዕ ለይቲ ድማ ኣብ ወረዳ ወፍላ መጥቃዕቲ ከም ዝተፈጸመን ኣመሓዳሪ እቲ ወረዳ ኣቶ ፍስሃ ሞላ ንቢቢሲ ተዛሪቡ። ኣቶ ፍስሃ ዝሓለፈ ሰሙን ኣብ 6 ለካቲት ለይቲ ናብ 7 ዘውግሕ ኣብ ቀበሌ ፋላ ብምእታው ብምኽትል ኣመሓዳሪ እቲ ቀበሌ ወሲዶሞ ብምባል ካብ ዙርያ ማይጨው መጺኦም ዝበልዎም ዕጡቓት ከሲሶም። ብተወሳኺ ኣብቲ ከባቢ ፌደራል ፖሊስ እውን ስለ ዘሎ ተኹሲ ክንጅምር ኣይንደልን ኢና። ናብቲ ዝመጸሉ ቦታ ክምለሱ ኢና ንደሊ። ካብ ዓቕሚ ንላዕሊ እንተኾይኑ ግን ንሕና እውን ስጉምቲ ክንወስድ ኢና ኢሉ። ረቡዕ ዘጋጠመ ተኹሲ ስዒቡ ድሕሪ ኣርባዕተ መዓልቲ 9 ለካቲት 2016 ዓመተ ምህረት ግእዝ ካብ ከተማ ኮረም 1 ኪሎ ሜትር ርሒቑ ኣብ ዝርከብ ዓዲ ነባ ኣብ ዝተባህለ ቦታ ኣብ ልዕሊ ናይ ማሕበር ቀይሕ መስቀል ኢትዮጵያን ናይ ህዝቢ ናይ ጽዕነት መካይንን መጥቃዕቲ ከም ዝተፈጸመ ናይቲ ምንጭታት ንቢቢሲ ሓቢሮም። ሓደ በዓል ስልጣን መንግስቲ ከተማ ኮረም ብቐዳም ዕጡቓት ዕዳጋ ጸኒሖም ዝምለሱ ሰባት ዝጸዓነት ኣውቶቡስ ብምትኳሶም ሓደ ሰብ ቆሲሉና እዩ። ነቶም ተሳፈርቲ እውን ገልጣዕጣዕ ኣቢሎሞም። ካብ ሰቆጣ ትመጽእ ዝነበረት መኪና ቀይሕ መስቀል እውን ብጥይት ወቒዖማ ክብል እቲ ዘጋጠመ ኩነታት ገሊጹ። ሓላፊ ሰብኣዊ ዲፕሎማሲን ኣገልግሎት ኮሚኒኬሽን ማሕበር ቀይሕ መስቀል ኢትዮጵያ ኣቶ መስፍን ደረጀ ኣብ መኪና ናይቲ ማሕበር መጥቃዕቲ ከም ዝተፈጸመ ንቢቢሲ ኣረጋጊጹ። ኣቶ መስፍን ከም ዝበሎ እታ መኪና ብዛዕባ ነቲ ብድርቂ ዝተሃስየ ከባቢታት ብሄረ ዋግ ኽምራ ዝወሃብ ሓገዝ ብዝምልከት መጽናዕቲ ንምክያድ ዝንቀሳቐሰ ዝነበረ ሓደ ሰራሕተኛ ረድኤትን መራሒ መኪናን ኣሳፊራ ነይራ ክብል ወሲኹ ገሊጹ። ብምውሳኽ ብሰንኪ እቲ መጥቃዕቲ መስኮት እታ መኪና ከም ዝተሰባበረን ኮይኑ ግና ዝኾነ ዝተጎድአ ሰብ ከም ዘየለን ገሊጹ። እቶም ዕጡቓት ሰራሕተኛታት ቀይሕ መስቀል ምዃኖም ምስ ፈለጡ ሓዲጎሞም። ድሕሪ እቲ መጥቃዕቲ እቶም ሰራሕተኛታት ኣብታ መዓልቲ ኣብ ልዕሊ ህዝባዊ መጓዓዝያ መኪና ብዝተፈጸመ መጥቃዕቲ ኣብ እግሩ ብጥይት ዝተሃርመ ወዲ 16 ዓመት ቆልዓ ሒዞም ኣብ ከተማ ኮረም ናብ ዝርከብ ሆስፒታል ከም ዝኸዱ ክብል ወሲኹ ሓቢሩ። ብሰንኪ እቲ ኣብ ልዕሊኦም ዝተፈጸመ መጥቃዕቲ እቶም ሰራሕተኛታት መጽናዕቶም ደው ኣቢሎም ኣብዚ ሕጂ እዋን ናብ ኣዲስ ኣበባ ይምለሱ ከም ዘለዉ እውን ኣመልኪቱ። ማሕበር ቀይሕ መስቀል ኢትዮጵያ መንነት ናይቶም መጥቃዕቲ ዝፈጸሙ ዕጡቓት ኣለልዩ ድዩ ዝብል ሕቶ ዝቐረበሉ ኣቶ መስፍን ከም ዝበለ ነገር ክንምርምር እንኽእለሉ መንገዲ የለን፣ ግን ዕጡቓት ሓይልታት እዮም ዝብል መልሲ ሂቡ። ሓላፊ ቤት ጽሕፈት ሰላምን ድሕንነትን ክልል ትግራይ ሌተናንት ጀነራል ፍስሃ ካብ ትግራይ ዝመጸ ዕጡቕ ኣብ ክልልና ተኹሲ ፈጺሙ ዝበሃል ክሲ ነጺጉ። ወቕቲ ሕርሻ ይመጽእ ኣሎ፣ ቀውዒ እዩ ብምባል ህዝቡ መሬት እዩ ዝጽበ ዘሎ ክብል ኣስሚሩ። ነቶም ቦታታት ዝምልከት ሕቶ ህዝቢ ክልል ትግራይ መልሲ ከም ዘይረኸበን ህዝቢ ክሳዕ ሕጂ ይሓትት ከም ዘሎን ድማ ወሲኹ ሓቢሩ። እቲ ኣብ ሰሜን ኢትዮጵያ ዝተኻየደ ኲናት ስዒቡ ኣብ ትሕቲ ምምሕዳር ክልል ኣምሓራ ዝኣተዉ ዘካትዑ ከባቢታት እቲ ኲናት ቅድሚ 1 ዓመትን 4 ወርሕን ካብ ዝዛዘም ኣትሒዙ ሎሚ እውን ፍታሕ ኣይረኸቡን ዘለዉ። ፌደራል መንግስቲ ካብ ክልቲአን ክልላት ዝለዓል ሕቶ ይግባኣኒ ብመንገዲ ረፈረንደም መልሲ ክረኽቡ ከም ዝሓሰበ ምግላጹ ዝዝከር እዩ። እንተኾነ ግዝኣታዊ ጠለባት ክልቲአን ክልላት ብመንገዲ ሪፈረንደም ናብ ንቡር ንምምላስ ዝግበር ዘሎ ጻዕርታት ብግጭታት ይዕንቀፍ ከም ዘሎ እውን ተገሊጹ ኣሎ። ልኡኽ ኤርትራ ኣብ መበል 37 ዋዕላ ሕብረት ኣፍሪቃ ምስታፉ ተገሊጹ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣቶ ቢንያም በርሀ ዝምራሕ ልኡኽ ኤርትራ ካብ 14 ክሳብ 18 ለካቲት 2024 ኣብ ኣዲስ ኣበባ ኣብ ዝተኻየደ መበል 37 ዋዕላ ሕብረት ኣፍሪቃ ምስታፉ ተገሊጹ። እቲ ዋዕላ ምህናጽን ምምዕባልን ንመበል 21 ክፍለ ዘመን ዘገልግል ስርዓተ ትምህርቲ ኣብ ትሕቲ ዝብል ቴማ እዩ ተኻይዱ። እቲ ጉባኤ ኣብ ጽገና ቅርጺ ሕብረት ኣፍሪቃ፣ ትግባር ኣጀንዳ 2023ን ካልእ ኣገደስቲ ጉዳያትን ዘትዩ። ንፕሬዚደንት ማውሪታንያ ናይ 2024 ኣቦ መንበር ሕብረት ኣፍሪቃ ኮይኑ ከገልግል ድማ ሓርዩ። ጉባኤ መራሕቲ ሕብረት ኣፍሪቃ ኣብ ልዕሊ ኤርትራ፣ ዚምባብወን ደቡብ ሱዳን ብኣሜሪካን ሕብረት ኤውሮጳን ንዝተስገደደ ዘይሕጋውን በይናውን እገዳ ደጊሙ ኮኒኑን ብቕጽበት ክለዓል ጸዊዑን። ልኡኽ ኤርትራ ኣብ ዝተፈላለዩ ዛዕባታት ናይቲ ዋዕላ ንጡፍ ተሳትፎን ኣበርክቶን ገይሩ። በዚ መሰረት ከም ናይ 2024 ቴማ ናይቲ ሕብረት ኮይኑ ኣብ ዝተመርጸ ትምህርቲ ብዝምልከት ኤርትራ ኣብ ሃገራዊ ኣጀንዳ ልምዓት ንትምህርቲ ካብ ናይ ቀዳምነታት ቀዳምነት ከም ትሰርዖ፣ ዜጋታታ ብመንገዲ ዓይነታዊ ትምህርትን ምምዕባል ዓቕሚ ሰብን ዝድለ ቁጠባዊ ለውጢ ኣብ ምምጻእን ዜጋታት ጥርዚ ተኽእሎታት ክበጽሑ ከም ዘኽእሎምን ከም እትኣምን፣ ክንዲ ዝኾነ ኸኣ ካብ መባእታ ክሳብ ዩኒቨርሲቲ ነጻ ትምህርቲ ንኹሉ ንምሃብ፣ ኣብ መባእታ ትምህርቲ ብቋንቋ ኣደ ንምሃብን ገዚፍ ወፍሪ ትገብር ከም ዘላ ተገሊጹ። ኣፍሪቃ ምስቲ ዝቕልቀል ዘሎ ብዙሓዊ ቁጠባዊ ስርዓት ዓለም ኣብ ዓለማዊ ስርርዕ ናታ ግቡእ ቦታ ክትሕዝ ክትክእል ጻዕሪ ክግበር ከም ዘድሊ እውን ገሊጹ። ኣብ መዳይ ፊናንሳዊ ምወላ ሕብረት ኣፍሪቃ ዝውጥኖም መደባት ብርእሰ ምወላ ክትግበሩ ኣብ ዝኽእሉ ስትራቴጂያዊ ቀዳምነታትን ከተኩር መሃዚ ኣገባባት ዘቤታዊ ምክታት ጸጋታት ክህሉ ከም ዝግባእ ኣዘኻኺሩ። ቀይሕ ባሕሪ ሑቲ መርከብ ብሪጣንያ ኣዕንዮም። ዋንነት ብሪጣንያ ዝኾነት መርከብ ጽዕነት ብዕጡቓት ሑቲ የመን ብክልተ ሚሳይላት ድሕሪ ምውቃዓ ኣብ ወሽመጥ ዓደን ከም ዝዓነወት ሰራዊት ኣሜሪካ ኣፍሊጡ። እታ መርከብ ድሕሪ እቲ ብሸነኽ ደቡባዊ ምብራቕ ወደባዊት ከተማ ዓደን ዝተፈጸመ መጥቃዕቲ ጉዕዞኣ ትቕጽል ኣላ። እቲ ሚሳይላት ኣብታ መርከብ ባርዕ ከም ዘስዓበ ሰብ መዚ ባሕሪ ብሪጣንያ ገሊጾም ነይሮም። እታ ኣይስላንደር ዝተሰምየት መርከብ ዕላማ ከም ዝተገብረት ዘረጋገጸ ወሃቢ ቃል ሑቲ ኣብ ልዕሊ መርከብ ውግእ ኣሜሪካ እውን ድሮናት ከም ዝውንጭፉ ገሊጹ። ሰራዊት ኣሜሪካ እቶም ሚሳይላት ነታ ባንዴራ ፓሎ ዝሰቐለት ዋንነት ብሪጣንያ ዝኾነት መርከብ ኣይላንደር ዕላማ ብምግባር ቀሊል መጉዳእትን ዕንወትን ኣስዒቦም። እታ መርከብ ግን ጉዕዞኣ ትቕጽል ኣላ ኢሉ። ትካል ንጥፈታት ንግዲ ባሕሪ ብሪጣንያ UKMTO ኣቐዲሙ ክልተ ሚሳይላት ንሓንቲ ካብ ዓደን ንደቡባዊ ምብራቕ ኣስታት 130 ኪሎ ሜተር ርሒቓ ንዝነበረት ስማ ዘይጠቐሳ መርከብ ከም ዘቃጸላ ብምግላጽ፣ እታ መርከብን ሰራሕተኛታትን ግን ውሑሳት ኮይኖም ኣብ ቀረባ ናብ ዝርከብ ወደብ ጉዕዞኦም ይቕጽሉ ከም ዘለዉ ኣፍሊጡ ነይሩ። እቶም ንመብዛሕትኡ ሰሜናዊ ምዕራብ የመን ዝቆጻጸሩ ሓያል ደገፍ ኢራን ዘለዎምን ዕጡቓት ሑቲ ካብ ሕዳር ጀሚሮም ነቲ መስመር ባሕሪ ንዝጥቀማ መራኽብ ንግዲ ከጥቅዑ ጸኒሖም እዮም። እዚ መጥቃዕቲ ግብረ መልሲ ናይቲ ኣብ ቃዛ ብእስራኤል ዝካየድ ዘሎ መጥቃዕትታት ኮይኑ፣ ንፍልስጤማውያን ዘለዎም ደገፍ ንምግላጽ ንምዃኑ ብምግላጽ፣ ምስ እስራኤል፣ ኣሜሪካ ወይ ብሪጣንያ ምትእስሳር ንዘለወን መራኽብ ዕላማ ከም ዝገብሩ እዮም ዝገልጹ። መራኽብ ውግእ ኣሜሪካን ብሪጣንያን ነዚ ኣገዳሲ ንግዳዊ መስመር መራኽብ ቀይሕ ባሕሪ ውሑስ ንምግባር ዓለም ለኻዊ ሓይሊ ዕማም ኣቑመን ኣለዋ። እዚ ልፍንታዊ ወተሃደራዊ ሓይሊ ካብ መፋርቕ ጥሪ ኣትሒዙ ኣብ የመን ንዝርከቡ ወተሃደራዊ ዕላማታት ሑቲ ከጥቅዑ እኳ እንተጸንሐ፣ ሑቲ ግን ክሳብ ሕጂ ኣይተዓግተን ዘሎ። ማእከላይ እዚ ሰራዊት ኣሜሪካ ብሓሙስ ኣብ ዘውጽኦ መግለጺ፣ ሓይልታት ጥምረት ብመራኽብን ነፈርቲ ኲናትን ብዘካየዶ መጥቃዕቲ ንሽዱሽተ ሓደ ኣንፈት መጥቃዕቲ ዝፍጽማ ድሮናት ሑቲ ከም ዘውደቐ ሓቢሩ። መሰረት ትካል ጸጥታ ባሕሪ ኣምብረይ፣ እታ መርከብ ሶርያውያን ሰራሕተኛታት ከም ዝኾኑ ብምግላጽ፣ ታይላንድ ናብ ኣንፈት ቀይሕ ባሕሪ ትጓዓዝ ዝነበረት ትመስል። እዚ ከምዚ ኢሉ እንከሎ፣ ኣብ ከባቢ ቀይሕ ባሕሪ ዝተለለየ ናብ እስራኤል ገጹ ዘቕንዐ ሚሳይላት ብስርዓት ምክልኻል ኣየር ብዓወት ከም ዘምከነ ሰራዊት እስራኤል ገሊጹ ነይሩ። ድሕሪ እውን ወሃቢ ቃል ሑቲ ኣብቲ ዝተጎብጠ ደቡባዊ ፍልስጤም ዝበሎ ዝተፈላለየ ዕላማታት ሚሳይላትን ድሮናትን ከም ዝውንጭፉ ኣረጋጊጹ ኣሎ። መራሒ ሑቲ ዓብዱል መሌክ ኣል ሑቲ ብሓሙስ ድሕሪ ቀትሪ ብቴሌቪዥን ኣብ ዘስምዖ መደረ፣ ዛጊት 48 መራኽብ ዕላማ ከም ዝተገብራን ኣብ ዝሓለፈ ሰሙን ጥራይ 13 ስርሒታት ከም ዝተኻየደን ብምግላጽ፣ ኣሜሪካን ብሪጣንያን ፈሺለን እየን ኢሉ። ዓብዱል ማሌክ ኣብ ቀይሕ ባሕሪ፣ መጻብቦ ባብኤል መንደብን ወሽመጥ ዓደንን ዝካየድ ዘሎ ስርሒታት ብኣድማዕነት እናተጋደደን ክቕጽል እዩ ክብል ድማ ኣስሚዑ። ንጸላኢ ዘሻቕል ክብል ዝገለጾ፣ ዕጡቓት ሑቲ ኣጽዋር ሳብማሪን ከም ዘተኣታተዉ ኣፍሊጡ ኣሎ። ብብሪጣንያ ዝተመዝገበት መርከብ ጽዕነት ሩቢማር ብሶኒ ኣብ መጻብቦ ባብኤል መንደብ ብሚሳይል ሑቲ ተሃሪማ ድሕሪ ክትቃጸል ድሕሪ ምጅማራ፣ ኣባላት ክገድፍዋ ከም ዝተገደዱን ኣካላታ ክትጥሕል ከም ዝተራእየትን ተገሊጹ ምንባሩ ይዝከር። ሑቲ ብተወሳኺ ኣብ ወሽመጥ ዓደን ክልተ ብኣሜሪካ ዝውነና መራኽብ ጽዕነት ብሶኒ ከም ዘጥቅዑ ምግላጾም እውን ይዝከር። ሰራዊት ኣሜሪካ ክልተ ሚሳይላት ከም ዝተተኮሰሉ፣ እቲ ሓደ ባንዴራ ግሪክ ዝሰቐለት መርከብ ኮይና፣ እታ መርከብ ግን እኽሊ ረድኤት ንምብጻሕ ናብ ዓደን ጉዕዞኣ ከም ዝቐጸለት ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ነቲ መጥቃዕቲ ብኣልማማ ዝግበር ዘይሓላፍነታዊ ክብል ኮኒንዎ። እዚ ድማ ናብ የመን፣ ሱዳንን ኢትዮጵያን ኣገዳሲ ሰብኣዊ ሓገዛት ንምብጻሕ ዕንቅፋት ዝፈጥር ምዃኑ ኣጠንቂቑ። ኣሜሪካን መሻርክታን ግቡእ ስጉምቲ ክወስዳ ምዃነን ድማ ገሊጹ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።